ብተስፋሕፋሕቲ ሓይልታት ትምክሕቲ ኣምሓራ ካብ መረበቶም ዝተነቐሉ ብኣማኢት ኣሽሓት ዝቑጸሩ ተጋሩ ናብ ዝተፈላለያ ከተማታት ትግራይ ተመዛቢሎም ከም ዘለዉ ተሓቢሩ ኣሎ። ገለ ካብዚኦም ኣብ ከተማ ሽረ እንዳስላሰ ጥራሕ ልዕሊ 200,000 ወገናት ካብ ዝተፈላለዩ ከባቢታት ተመዛቢሎም ኣብ ኣጸጋሚ ኩነታት ከም ዘለዉ ስካይ ኒውስ ሓቢሩ ኣሎ። ኣብዚ ጉዳይ ዘድሀበ ተወሳኺ ጸብጻብ ክህልወና እዩ፣ ከም ዝስዕብ ክቐርብ እዩ። እዚ ኣብ ከተማ ሽረ እንዳስላሰ ዝርከብ ቤት ትምህርቲ እንትኾን፣ ነቶም ካብ ሓይልታት ትምክሕቲ ኣምሓራ ሃዲሞም ዝመጹ ነበርቲ ምዕራብ ትግራይ ከም መዕቆቢ የገልግል ኣሎ። እዞም ተጋሩ ካብ መረበቶም ተነቒሎምን ህይወቶም ጥራሕ ከትርፉ ኢሎም ዋላ እኳ እንተመጹ፣ ኣብዚ ስፍራ ዝብላዕ የለ፣ ዝስተ የለ፣ ኮላይ መጽለሊ ከም ዘየለ እቶም ተመዛበልቲ ሓቢሮም። ኣብዚ ቦታ ሰብ ኣብ ልዕሊ ሰብ ተጸቒጡ ከም ገበላ ምስ እንስሳ ዝነብርሉ ኣጸጋሚ ኩነታት እዩ ዘሎ። ኣብ ልዕሊኡ ድማ ከቢድ ጥሜት ኣሎ። Tell me how you're feeling. ሕምብልን። ፋሽስቲ ኣብይ ኣሕመድ ነቲ ኣብ ከቢድ ጸገም ዝርከብ ህዝብና ሓገዝ እናከፋፈልኩ እየ እናበለ ከም ኣመሉ ዋላ እኳ እንተሓሰወ፣ ህዝብና ግና ጥር ትብል ረድኤት ከም ዘይተውሃቦ እዩ ዝግለጽ ዘሎ። ብ28 ጥሪ ተመዝገብኩ፣ ክሳብ ሕጂ ፍረ እኽሊ እውን ኣይጠዓምኩን። በቃ ቆልዑት ጥሜት ክመታ ኢለን በቃ እዚኣ ምንም ዝጠዓምናዮ ነገር የለን ክሳብ ሕጂ። ሰብስ በቃ ይሳቐይ ዘሎ ብጥሜት ንሓምም። እዞም ወገናትና ብጥሜትን ጻምእን እናተሳቐዩ ኣብ ከቢድ ኩነታት ይርከቡ። በቢመዓልቱ ድማ ኣሽሓት ተጋሩ ድሕሪ ክንደይ ጸበባን መከራን ናብ ሽረ ይመጹ ኣለዉ። Do you know where you are going to sleep tonight? ኣይፈልጦን። መደቀሲ ዳ ገዲፈ መፅአ እኮ ከምዚ ድቅስ ኣይፈልጦን። እዚ ድማ ወዲ 8 ዓመት ህፃን ኣብርሃም እዩ። ብሓይልታት ትምክሕቲ ኣምሓራ ኣዲኡ ንኡሽተይ ሓውን እነንበይትኡን ተቐቲሎምዎ ዓለም ጸቢብዎ ኣሎ። ንባዕሉ እውን ብጥይት ቆሲሉ እዩ። ፋሽስት ኣብይ ኣሕመድ ምስ መሻርኽቱ ኮይኑ ኣብ ልዕሊ ህዝቢ ትግራይ ብዝፈጸሞ ወራር ኣብ ታሪኽ ትግራይ ተራእዩ ዘይፈልጥ መዳርግቲ ኣልቦ ግፍዕታት ፈጺሙ እዩ። ግዳያት ግፍዕታት ፋሽስት ኣብይ ካብ ዝኾኑ ወገናት ሓንቲ ህፃን ቤተልሔም ተስፋይ እያ። ጓል 6 ዓመት ህፃን ቤተልሔም ተስፋይ ብሰንኪ ወራር ፋሽስት ኣብይ ክልተ ኣእጋራ ከም ዝሰኣነትን ኣዲኣ እውን ብደብዳብ ከቢድ ብረት ከም ዝተቐተላን ቢቢሲ ትግርኛ ጸብጺቡ ኣሎ። ኣብዚ ሕዚ እዋን ኣብ ከተማ ሽረ እንዳስላሰ ትርከብ ህፃን ቤተልሔም ኣቦኣ ቅድም ክብል ዝዓቆርዎ ገንዘብ ንሕክምና ጓሎም ከውፅኡ ከም ዝጸንሑን ሕዚ ግና ንጓሎም ሰብ ሰራሕ እግሪ ክተኽሉላ ዝኽእል ዓቕሚ ከም ዘይብሎምን እንታይ ከም ዝገብሩ ከም ዝሓርበቶምን እቲ ዜና ሓቢሩ ኣሎ። ህፃን ቤተልሔም ትርከበላ ከተማ ሽረ እንዳስላሰ ልክዕ ከምተን ካልኦት ከተማታት ትግራይ ካብ ዝተፈላለዩ ከባቢታት ትግራይ ብዝተመዛበሉ ኣስታት 200,000 ተመዛበልቲ ኣዕለቕሊቓ ትርከብ። ወታደራት ፋሽስት ኣብይ ኣሕመድ፣ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ተስፋሕፋሕቲ ሓይልታት ትምክሕቲ ኣምሓራን ኣብ ልዕሊ ደቂ ኣንስትዮ ትግራይ ክፍጽምዎ ዝጸንሐ ጾታዊ መጥቃዕቲ ቀጺሉ ኣሎ። እዞም ሓይልታት ወረርቲ ንጾታዊ መጥቃዕቲ ከም መሳርሒ ኲናት እዮም ዝጥቀምሉ። ብፍላይ ድማ ሓይልታት ትምክሕቲ ኣምሓራ ጾታዊ መጥቃዕቲ ነቲ የካይድዎ ዘለዉ ምጽናት ዓሌት ንምትግባርን ህዝቢ ንምሽቑራርን ከም ዝኣውራ ስትራቴጂ ከም ዝጥቀምሉ ቴሌቪዥን ሲኤንኤን ሓቢሩ ኣሎ። ኣብዚ እውን ተወሳኺ ጸብጻብ ክህልወና እዩ፣ ከም ዝስዕብ ክቐርብ እዩ። ተስፋሕፋሕቲ ሓይልታት ትምክሕቲ ኣምሓራ ከም ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ወተሃደራት ፋሽስቲ ኣብይ ኣሕመድን ኣብ ልዕሊ ደቂ ኣንስትዮ ትግራይ መነወሪ ዝኾነ ጾታዊ መጥቃዕቲ እናፈጸሙ እዮም። ጋዜጠኛ ቴሌቪዥን ሲኤንኤን ኒማ ኤልባጊር ካብቲ ተጋሩ ስደተኛታት ዘዕቆብሉ ሓምዳይት ዘዋደደቶ ጸብጻብ ከም ዝሓበሮም፣ ኣብቲ መዕቆቢ ስደተኛታት ዘለዋ ደቂ ኣንስትዮ ሕዚ እውን ካብቲ ዝሓለፍኦ በሰላ ዝተልዓለ፣ ሎሚ እውን ክዳን ወተሃደር ዝተኸደነ ሰብ እንትርእያ ብፍርሒ የንቀጥቅጣ ኣለዋ። ሓይልታት ትምክሕቲ ኣምሓራ ነዘን ኣሓትና እንትዕምጽወን ኮነ ኢሎም ከሸቕርርወንን ተዳሂለን ንኽተርፋ ሓሲቦም ከም ዝኾነ እውን ጋዜጠኛ ኒማ ተዛሪባ ኣላ። He pushed me and said, ደፊእኒ፣ "You Tigrayans ካብኡ ኣቱም ተጋሩ ታሪኽ የብልኩምን፣ ባህሊ እውን የብልኩምን፣ ከም ዝደለኽዎ ክገብረኪ ይኽእል እየ፣ ማንም ኣየገድደንን።" And no one cares. ዶክተር ቴድሮስ ተፈራ ኣብ መዕቆቢ ስደተኛታት ንዝርከባ ደቂ ኣንስትዮ እናሓገዘ እዩ ዝርከብ። ገለ ካብተን ስደተኛታት ብሓይልታት ትምክሕቲ ኣምሓራ ተዓሚፀን ከም ዝጠነሳ ንምፍላጥ ድማ ተኻኢሉ ኣሎ። ሎማዓንቲ ንምንታይ ኢኺ መፂኺ? ንዋላ ሓደ ሰብ ኣይተናገርኩን፣ ግን ካብቲ ዝተደፈርክዎ ዝጠነስኩ ይመስለኒ። ከረጋግጽ መጽየ፣ ጥንስቲ ምዃነይ ድማ ፈሊጠ። And I discovered I am. ናይዚ ኩሉ ግፍዒ ዕላማ ግና ሓይልታት ትምክሕቲ ኣምሓራ ኣብ ምዕራብ ትግራይ ብዝኸፍአ መልክዕ የካይድዎ ዘለዉ ምጽናት ዓሌት ምግሃድ እዩ። That have been raped say that the things that they say to them when they were raping them is that ምልሻታት ኣምሓራ እንትዕምጽወን ንዕምጸክን ዘለና መንነትክን ንኽትቕይራ ኣምሓሩ ምእንቲ ክትኾና እዩ ይብልወን ነይሮም። እንተወሓደ ትግራዋይነተን ክገድፋ እሞ ክጸርያ ደመን ንኽጸሪ ከም ዝዕምጽወን ይነግርወን ነይሮም። They've come there to cleanse them. They've come there, Cleanse the bloodline? Cleanse the bloodline and then get them that they are different. Practically, this has been a genocide of different phases. ብተስፋሕፋሕቲ ሓይልታት ትምክሕቲ ኣምሓራ ኣብ ልዕሊ ህዝቢ ዞባ ምዕራብ ትግራይ ይወርድ ዘሎ ግፍዕታት ሕዚ እውን ተጠናኺሩ ቀጺሉ ኣሎ። መብዛሕትኡ ህዝቢ ሑመራን ከባቢኡን ካብ መንበሪ ገዝኡ ናብ ዝተፈላለዩ ከባቢታት ዝተፈናቐለ ኮይኑ፣ እቲ ዝተረፈ እውን ካብ መንበሪ ገዝኡ ንኽቕንቀል ሓይልታት ትምክሕቲ ኣምሓራ ቀትርን ለይትን እናሰርሑ እዮም። ሓይልታት ትምክሕቲ ኣምሓራ ንተጋሩ ይቐትልዎም፣ ይኣስርዎምን ንብረቶም የሕድግዎምን ከም ዘለዉ ዝሓበሩ ምንጭታትና፣ ብ5 መጋቢት 2013 ዓመተ ምህረት ንሓደ ወዲ 60 ዓመት ወላዲ ኣብ መንበሪ ገዝኦም ከም ዝሓረድዎምን፣ ብ7 መጋቢት 2013 ዓመተ ምህረት ድማ ንወዲ 29 ዓመት መንእሰይ ካብ መንበሪ ገዝኡ ኣውፂኦም ከም ዝረሸንዎ ተፈሊጡ ኣሎ። ብተመሳሳሊ ሓይልታት ትምክሕቲ ኣምሓራ ቀበሌ 3 ኣብ ዝተብሃለ ከባቢ ንሰለስተ መናእሰይ ብግፍዒ ከም ዝቐተሉን ካብ ሰራዊት ምክልኻል ሃገር ብጡረታ ንዝተሰናበተ ሻምበል ከም ዝረሸኑን በዚ ዝተለዓለ ነባራይ ሑመራን ከባቢኣን ተሸቑሪሩ ይነብር ከም ዘሎ እቲ ዝረኸብናዮ ሓበሬታ ኣረዲኡ ኣሎ። ብኻልእ ዜና ኣርባዕተ ተጋሩ መናእሰይ ኣብ ከተማ ራውያን ብተስፋሕፋሕቲ ሓይልታት ትምክሕቲ ኣምሓራ ከም ዝተረሸኑን ንልዕሊ ሓሙሽተ መዓልትታት ሬስኦም ቀለብ ኣኽላባት ኮይኑ ከም ዝጸንሐን ድሕሪ ሓሙሽተ መዓልትታት ህዝቢ እቲ ከባቢ ከም ዝቐበሮምን ንምፍላጥ ተኻኢሉ ኣሎ። ቀንዲ ጸገም ርክብ ኢትዮጵያን ሱዳንን መንግስቲ ፋሽስት ኣብይ ኣሕመድ ኣብ ትሕቲ ቁጽጽር ተስፋሕፋሕቲ ሓይልታት ትምክሕቲ ኣምሓራ ምውዳቕ ከም ዝኾነ ተገሊጹ ኣሎ። ኣብዚ ጉዳይ ተወሳኺ ጸብጻብ ክህልወና እዩ፣ ስዒቡ ክቐርብ እዩ። ሱዳንን ኢትዮጵያን ንወለዶታት ዝዘለቐ ጥቡቕ ታሪኻዊ ምሕዝነት ኣለወን። ሓሓሊፉ ሓጎጽጎጽ ዋላ እኳ እንተዘይተፈለዮም፣ ብወሳናይ መልክዑ እንትረአ ግና፣ ርክብ ሱዳንን ኢትዮጵያን፣ ብፍላይ ድማ ኢህወደግ ሃገራዊ ፖለቲካዊ ስልጣን ካብ ዝሓዘሉ እዋን ጀሚሩ፣ ክልቲኤን ሃገራት ማይን ጸባን ኮይነን ብዙሕ ዓወታት ሓፊሰን እየን። ከምዚ ሎሚ እንተይኮነ፣ ሱዳን ንዓብዪ ግድብ ህዳሴ ኢትዮጵያ ዲፕሎማስያዊ ደገፍ ካብ ምሃብ ሓሊፋ፣ ንህንጸት እቲ ግድብ ሓገዝ ገንዘብ ምሃባ፣ ምስቲ ሎሚ ዘሎ ሓርፋፍን ተኣናፍን ርክብ ክልቲኤን ሃገራት እንትነጻጸር ወይጋዶ ዘብል ኮይኑ ኣሎ። ብተወሳኺ፣ ሰራዊት ሱዳንን ሰራዊት ፋሽስት ውልቀ መላኺ ኣብይ ኣሕመድን ደማዊ ውግእ ምክያዶምን፣ ሕዚ ድማ ኣብ ዶብ ክልቲኤን ሃገራት ሰራዊቶም ተፋጢጦም ኣብ ተዳሎ ምህላዎም ንቀርኒ ኣፍሪካ ኣዝዩ ዘስግእ ኩነታት ፈጢሩ ኣሎ። እዚ ኩሉ ጸገም ተፈጢሩ ዘሎ ፋሽስት ኣብይ ኣሕመድ ስልጣን ምስ ሓዘ ከም ዝኾነ ዋሽንግተን ፖስት ዝተብሃለ ፍሉጥ ጋዜጣ ኣሜሪካ ሓቢሩ ኣሎ። በዚ መዳይ ቀንዲ ጸገም ዲፕሎማስያዊ ርክብ ኢትዮጵያን ሱዳንን ንፋሽስት ኣብይ ኣሕመድ ከም ድላዮም ዘሽከርክርዎ ዘለውን ፖለቲካዊ ስልጣን ኢትዮጵያ ብሒቶም ዘለውን ሓይልታት ኣምሓራ ከም ዝኾኑ ሱዳን እናገለጸት እያ። ኒዛር ማኔክ ዝተብሃሉ ተንታኒ ፖለቲካ፣ ፖሊሲ ወጻኢ ኢትዮጵያ ሎሚ ብድሌት ሓይልታት ኣምሓራ ከም ዝሽክርከር ሱዳን ተገንዚባ ኣላ ኢሎም ኣለዉ። ሚኒስተር ማይ ሱዳን ያሲር ዓባስ ብወገኖም፣ ሓይልታት ኣምሓራ ኣብ ፖለቲካዊ ስልጣን ኢትዮጵያ ልዕልነት ምርካቦም ንርክብ ክልቲኤን ሃገራት ዓብዪ ሓደጋ ዝፈጥር እዩ ኢሎም እዮም። እቶም ሚኒስተር፣ ኢትዮጵያ ነቲ ዶብ ንኽጥረር ዝቐረበላ ተደጋጋሚ ሕቶ ከም ዘይተቐበለቶን ሓይልታት ኣምሓራ ነቲ ሒዞምዎ ዝጸንሑ መሬት ሱዳን ክለቁ ከም ዘይደልዩን ገሊጾም ኣለዉ። ሱዳን ነቲ ብሓይልታት ኣምሓራ ተታሒዙ ዝነበረ ዝበዝሕ መሬታ ከም ዘምለሰት ብምግላጽ፣ ድሕሪ ገዲም ኣምሓራ መሬት ሱዳን ብሓይሊ ንምውራር እንተደኣ ፈቲኖም ግና ብዘይንሕስያ ከም እትቐጽዖምን ከም እትሕምሾምን ብወተሃደራዊ መራሕታን ሚኒስትራታን ኣቢላ እናጠንቀቐት እያ።